ሕክምና ኺዲ። ዋ፣ መኪና ኣላትኪ። እንዳ ውሳድ ደሊኺ ኢኺ። ገለ ዶ ኾነ ከብዲ ጌርኪ ኢኺ? ውይ፣ ኣርኪብካ። ምዃን መዓስ ተዘርእ ክፈሪ? ስማዕ ኣለኹ ነግረካ። ኣነ ድዱዕ ድየ? እንታይ ክትብል ደሊኺ? እዚኣስ ኣይምኽርን ኣይተሓዘል። ቢኒ ከምኡ ዓይነት ስታይል። ውይ፣ ጀሚራትካ እዛ ወረቕረቕ። ዋ፣ ስምዒ እንዶ ብሌን። እንታይ ከኣ ንቢነይ ክንእዶ ከለኹ ጽቡቕ ዘይስምዓኪ? ትቐንኢ ኢኺ ምሽ? ተጋንኒ እንዲኺ ኾንኪ። ደሓር ከኣ ኩላትና ክንውድሶ ትደሊ ኾንኪ። ቢንያም እኮ ሰብኣይ በይንኺ እምበር ሰብኣይ ኩላትና ኣይኮነን። ኣይ መስፍን ሓወይ ክብረት ሃብካ። መጸበቒ እንዲኻ እስኻ። ኣብታ ዳስ ክኹልል ከለኹስ እዛ ኩላ ዓይኒ ሰብ ኣብዛ ነብሰይ ዕረፍ። እዋይ ክብረት ሃቦ መስፍነይ ኢለ። ሳምሪ ኣጸቢቕለይ ዶ? መስፍን ደልየካ ኣለኹ ንዓናይ መለቀሲ። እዚኣስ ኣይምኽርን ኣይተሓዘል። ዓይኒ ርኢኻ እኮ ኣይኮነን ሳምረይ ማዓረይ፣ ጽፈትን ቅንእን ኣይከዱን እዮም ብሓንሳብ። ንስኺ ግን ዝኾነ ምኽንያት ፈጢርኪ ስጎጉያ። እዚኣስ ኣይምኽርን ኣይተሓዘል። ሓንቲ ወሓለ ሰራሕተኛ ከኣ ኣላቶ። ንዕኡ ንመስፍን፣ ነዚ መስፍን ትብልዮ ዘለኺ። ትርእዮ ኣለኺ ዶ ክንዲ መስፍን፣ ክንዲ መፍለሲ ክኸውን፣ ክንዲ እዛ ገለ ክኸውን? ኣነስ እንታይ እዩ ደለኒ? ሃብታም ሸሚታ ትመጽእ ሰበይቲ ድያ ደላትኒ? ከሲና ተብልዓኒ ድያ ሰራሕተኛ ደላትኒ ንዓይ? ንዓይሲ እንታይ ኣለኒ ንዓይ? እንታይ ጌርኩም ንዓይ? ዕድለይ እኮ ንዓይ ጻድል። እዚኣስ ኣይምኽርን ኣይተሓዘል።